ናይ ርሑቕ ኢድ ሰላምታ ናይ ርሑቕ ኢድ ሰላምታ ናይ ርሑቕ ኢድ ሰላምታ ናይ ርሑቕ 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 ኢድ ሰላምታ ሰላምታ ናይ ርሑቕ ኢድ ሰላምታ ናይ ርሑቕ ኢድ ሰላምታ ወልውል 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 ስራሕ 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 ፀሓፍ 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 ኣምባሁቕ ሁቕ ኣምባሁቕ ኣምባሁቕ ሁቕ ኣምባሁቕ ኣምባሁቕ ረፍትት ረፍትት ረፍትቶ ሶሪ ረፍትቶ ረፍትቶ ትቶ ረፍትቶ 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 ጥበሶ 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 አተረአእሶ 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 አተረ አተረ አእሶ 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 አተረ አእሶ አተረ አእሶ አተረ አእሶ አተራእሶ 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 ውቕዓዮ ንሕልበት ማለት እዩ ንሕልበት ኦር ብሕቕ ውቕዓዮ ውቕዓዮ ሕልበት ሕልበት ንሕልበት ውቕዓዮ ፎር ሕልበት ውቕዓዮ ውቕዓዮ አምክኮ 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 ቅረፎ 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 ቆንጥሮ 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 ቅድሓዮ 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 እንቋቁሖ እንቋቁሖ ውቕዓዮ ቋቁሖ ውቕዓዮ እንቋቁሖ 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 ውቕዓዮ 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 You get it? Good. Okay, let's revise them. Let's revise them. Na, nai, nai, ርሑቕ ናይ ርሑቕ ኢድ ሰላምታ ሰላምታ
ናይ ርሑቕ ኢድ ሰላምታ ናይ ርሑቕ ኢድ ሰላምታ ወልውል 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 ስራሕ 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 ፀሓፍ ፀሓፍ ኣምባሁቕ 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 practice them ኣምባሁቕ ረፍትቶ ረፍትቶ ትቶ ረፍትቶ ረፍትቶ ጥበሶ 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 ኣተረኣእሶ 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 ውቕዓዮ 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 for ሕልበት ሕልበት and likes ሕልበት and likes ውቕዓዮ ውቕዓዮ ኣምክኮ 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 ቅረፎ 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 ቆንጥሮ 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 ቅድሓዮ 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 እንቋቁሖ እንቋቁሖ ውቕዓዮ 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 እንቋቁሖ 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 ውቕዓዮ ውቕዓዮ ቋቁሖ ውቕዓዮ እንቋቁሖ ውቕዓዮ scramble እንቋቁሖ ውቕዓዮ Thank you for watching. See you in the next video.